ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ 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 ሰብ ኢሎም። በርሄ፣ ተበጊስካ ዲኻ ደኣ? ኣንታ፣ ተበጊሰ፣ ንስራሕ ብገስ ኣለኹ፣ ክኸይድ ኣለኹ። ወይ፣ ኣታ በርሄ፣ ሎሚ ዝሓለምክዋ ሕልሚ ኣዝያ እያ ፍልይቲ። ዋ፣ ሕጂ ኸ ሓሊምኪ? እንታ እንታይ እየ ዝገብሮ? ዋ፣ ሕልሚ ፈቲኻ ተምጽኦ ጸሊእካ ተርሕቆ ድዩ? ሕጂ ኸ ብዛዕባ ዒላ ድዩ ዝኾን ዘሎ እቲ ሕልሚ? ኣነ ብጀካ ዒላን ማይን ካልእ ሕልሚ ክሓልም ኣይዝከረንን እዩ፣ ኣይክእልን እየ እውን። ሓዳሰይ፣ ሕልምን ሃተፍተፍን እዩ ተሓዋዊሱኪ ኣሎ። የህተፍቲፈ ክትብሊ ዲኺ? ትደፍረኒ ዶ ኣለኻ ሓቂ? ከባርረካ እየ። ኣነ ሓዳስ እኮ ክፍትነካ ኢለ እየ እምበር፣ ካብቶም ዝሓለፉ ሰብኡተይ ትሓይሽ ኣይኮንካን። ኣነ ሓዳስ፣ ኣነ ኸኣ ጽን ኢሉ ዘይሰምዓኒ ኣይፈቱን እየ። ኦ፣ ሕራይ በል ደሓን ኣይትሕረቒ፣ ኣይትሕረቒ። እንታይ ሓሊምኪ ንገርኒ ሕራይ። ግርም። በል ሕስ። ዓምዳዶ ቦጩ ብርቱዕ ማይ ይሃርመልካ እሞ፣ እቲ ዒላኦም ብድበ ትመልእ። እዚ ማይ ናብ ገዛና ብጉያ ክመጽእ ርእየዮ። ብእግሩ ድዩ ዝመጽእ? ውይ፣ ብኸብዱ እምበር። እምበኣር ላግጺ ኸኣ ተራእየካ። ኣንቲ ሓዳሰይ ላግጺ ዶ ኣይኮነ? ንሕና ብገዛ ዒላኦምስ ንሕናስ እንታይ ኢና ንብሎ? ብዓይንና ንሪኣ ዘለና ከማን ዕድለኛታት ኢና። ደሓር ከኣ ደቦጭ ተምጺእካ ትፈልጢ ኢኺ። ወዛ ኣይኮነን። እታ ንሪኣ እውን ንዘንት እለት ክንስእና ኢና። ኣታ፣ ኣታ ሓምሊ፣ ብገዛ ማይናሲ ክንድዚ ፍርሕን ዓዘፍዘፍን ኣሎ እዩ? ኦይ፣ እዛ ነገር ከባድ እያ ሓዳሰይ። በጃኺ ኢለኪ፣ ንሕና ንግደፎ እሞ ኩሉ፣ ንሕና ተኽኢልና ነዛ ፊስቶና ንከናኸን። ከምኡ እንተኾይኑ ከኣ ነዛ ንሰርሓ ዘለና ማስካ ከኣ ንከናኸና። ስማዕ እስከ፣ እቲ ቀደም ኣብ ሓደ ካንቸሎ ከለና፣ ከምዚ ሕጂ ገዛና ከይፈለና ከለና፣ እቲ ዒላ ዝያዳኦም ንሕና ንጥቀመሉ ከም ዝነበርና ትፈልጥ ዶ? ሓዳሰይ፣ በጃኺ ስምዕኒ እሞ፣ ኔው ንበላ እዛ ዘረባ። ክዱን ብኣፈ ስላሴ ኮይና ትዓጽወልና፣ ሓደራኺ፣ በጃኺ። ኣይ፣ ኣታ ኺድ፣ ኪድ ንስኻ እውን ሓንቲ ትጠቅም ሰብ ኣይኮንካን ንስኻ። ሕጂ ግን ሓንቲ ምርጫ ክህበካ እየ። ሕራይ፣ ንገርኒ፣ ቀዳዊና ግበሮ፣ ሃየ እስኪ። ወይ ንዓይ መሪጽካ፣ ዒላ እንዳ ደቦጭ ብነጻ ከም ንጥቀመሉ ግበር። ወይ ከኣ ንዓይ ፈቲሕካ፣ ባርያ እንዳ ደቦጭ ኮንካ ንበር። ሓንቲ እየን ምረጽ። ሓዳስ፣ ደቦጭ ሰበይትኻ ናይ ክልቴና ትኹን እንተትብለኒሲ፣ ምፈቐድክሉ ዶ? ሕጂ ካልእ ኣማራጺ ስለ ዘይብልካ፣ ምርጫኻ ጥራሕ ግበር። ካልእ ጓል መንገዲ ተምጸለይ። ሓዳስ፣ ንዓኺ ገዲፈ እሞ እንታይ እየ ክገብር ኣንዳ? ሳላኽን ሳላኺ ስድራኽን ደይኮንኩን ኣነ ደው ኢለ ዝኸይድ ዘለኹ። ሕጂ ከኣ ደሓን። ከም ዝሓሰም ሕሰም፣ ንደቦጭ ክገጥሞ እየ ኣነ። ኣንበሳ፣ ኣንበሳ በርሄ ሓወይ፣ ኣነ ኸኣ ኣብ ጎንኻ ኣለኹ። ዘድልየካ ዘበለ ከዕጥቐካ እየ። ሕጂ ደሓን ጥዕምቲ ምሳሕ እሞ ክሰርሓልካ እየ። ካዚኣ መጻንሒ ትኾነካ እያ። ሕራይ ሓሳደይ። እንታይ ይሰማዕኹ? ይቕሬታ፣ ሓዳሰይ ዝብል ኣፍ እዩ። እታ ድፈትዋ ቸኮላታ ከኣ ኣምጺኽለይ። በቃ። እወ። ሕጂ ኸኣ፣ ዝኾነ ይኹን፣ ዝኾነ ይኹን እየ ዝብለኪ ዘለኹ። ሳይ፣ ዝኾነ ይኹን። ሕጂ ኸኣ ደሓን ዝኾነ ይኹን ዓይኒ ተዓሚተ ከምጽሉልካ ሓንቲ። ኣንበሳ፣ ኣንበሳ በርሄ ሓወይ። ስማዕ፣ እዚ ዒላ ኣብ ገዝኦም ዘሎ፣ 1000 ግዜ ደኣ ዋላ ኣብ ገዝኦም ኣይሃሉ እምበር፣ ካብ ናህና ትሕተ ባይታዊ ማይ ይጥቀሙ ከም ዘለዉ ኸኣ ክርድኣካ ኣለዎ። በቃ፣ እቲ ማይ ናይ ኩልና እዩ። ብቐንዱ ኸኣ ናትና፣ ናትና ናይ ሓላልና እዩ። ሓዳስ፣ ሕጂ ስጋዕ ስራሕ በጺሐ ይመጽእ፣ ምሳሕ ሰሪሕክለይ እሞ ጽንሒ። ኣነ ንጸገም ሄይ ለኽፍል እሞ ወዲኤ እየ። በቃ፣ ከብደይ ከይጠሚ ምስ ከቢድ ጸገም ተጠማጢመ ክመውት እየ። በቃ፣ እሱ ይኸውን እቲ ዕጫይ። ጋሕ ክኸውን እዩ ዕጫይ። ወይ ሕስሞት፣ ወይ ኣጆኻ። ኣንበሳ፣ ኣነ ኸኣ ክሳብ ዘለኹ ግደፍና፣ ዕጫይ ኢለኪ ግደፍና። ዝመጸካ ሽግር ከኣ የለን፣ ወላ ሓደ። ደቦጨ፣ እንዴት አረ? ብልዕ እንድዳ። ብላዕ ደኣ፣ ንዓኻ እንድየ ቀሪበ፣ ብላዕ። ኣንታ ደቦጨ። እወ። እዛ ሓዳስ ሰይቲ በርሀስ ጽቡቕ የላን። ጨጉራ ፈቲሓ ክትናጋረም ጀሚራ ኣላ። ዝፍታሕ ጸጉሪ ረኺባሲ፣ ጸጉራ ፈቲሓ። ንሳ ደኣ ካብ መዓስ ከዕሪፋ? ምስ ገዛእ ደቃ ሰላም ዘይገበረት ዶ ምሳኺ ሰላም ክትገብር ትሓስቢ ኣለኺ? ዋይ፣ እንታይ ኢኻ ትብል ዘላ? ስኢልካ ቆሎ ጥጥቖ እዩ። ቆሎ ጥጥቖ ተኾይኑ ደኣ እሞ እንታይ ምሳይ ዘዛርብ ኣለኪ? ኣንታ፣ ነዚ ካንሸሎ ድፍእ ኣቢላ ኣትያት። ኣቲ፣ ማይ እስከ ሃብኒ። ትብለኒ ከምዛ ስመይ ዝጠፍኣ። ኣነ ከዓ እቲ ዘረባ እንዲ ቅጭ ኣምፂለይ የብላን የብላን ኪድ ኢለ። ማይኩመይ ኣምላኽ እዩ። ዒላ ከለኩም ስማይ ክትከልእኒ ኣይትብለንን። መሸ ከዓ ፀጥ ኣቢላ ነቲ ፈጣጥ ዓይና ጉልሕ ሜ ሜ ሜ ሜ ሜ እንዳበለት እንድያ። እሞ እታ ዒላሲ ኣብ እንዳ መላእኽቲ እያ ዘላ፣ ንሰይጣን ኣይንህብን ኢና ዘይትብሊ። ወይ ደቦጨይ ሓቅኻ፣ እዚኣስ ኣይመፀትለይን ኣይመፀትለይን እምበር ዘረባ እያ ሓቅኻ። እምበር ከወደይ ንሰብ ኣልዕል ኣቢልካ ዶ ትለኽፎ ኢኻ? ኣቲ ናይቲ ዘረባ ናይ ሓዳስ ርኢ ከለኺ ነገር ምስዋር ስለ ዝኾነ ብዙሕ ኣይትሰከፍሉ። እታ ሓለንጊ ኣብ ቦታ እያ ዘላ ኢኺ ትብሊ። እንድዒ ወደይ፣ ካብ ዘይናቱ ዝጥምት ጎረቤት ዝሓምቕሲ እንታይ ኣሎ? ምስ ጎረቤትካ ባእሲ ጥዑም ሓልፈካ ትብል ነበረት ዓባየይ። ለባም ኮይና። መዋእሎምሲ ኣብ ዘይመኣዶም ከም ባህቑ ክነብሩ። እሞ ንሳቶም እዮም ባህቑ፣ ንሕና ከዓ ንበልዕ። ሰብኣይ ሰበይትን ርኢ ከለኺ ኣብ ቤቶም ፍቕሪ እንድሕር ተስኢኖም ምስ ጎረቤት ብምልኻፍ እዮም ሰላም ክገብሩ ዝህቅኑ። ርኢኺ መብራት ቆቋሕ ምዃነ። ሓቅኻ ደቦጨይ። እምበር ኣነ ደኣ ትዘረብኦ ለሚደየ እንዲ። በዚ እትየ፣ በዚ የውፅኦ፣ በዚ ኣቤት፣ በዚ ኻውፅኦ። ከምዛ ናትካ እያ ፅቡቅ ትብል ማይ ከምፀልካ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ዋ፣ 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 ዋ። እንታ ከመይ ቀኒኻ በርሄ? ደሓን ዶ ቀኒኻ? ከመይ ትኸውን? እንታይ ደኣ ኣብ ርእሱ ዘሎካ ደኣ? ትብል ደኣ መለሽካ ደኣ። ደሓን ዲኻ ደኣ ሰበይትኻ ዶ ወቂዓትካ? ንስኻ ንዓይ ከምኡ ትብለኒ። ከምኡ ትብለኒ ኢኻ ንስኻ ንዓይ። ኣእዳውካ ረጊፈን ኣብ ትሕቲ ኣእጋርካ ከይትርእየን ኣክበን እብለካ ኣለኹ። ሰበይትኻ ምስ ወቅዐትካ ናብ መን ዲኻ ከተስምዕ ትመጽእ? ኣነ እኮ ሰበይትኻ ወቂዓትካ ከይትኸውን እሞ ከተሰምዕ መጺኻ ከይትኸውን ኢለ። ናይ ሓዳስ መጽናሓልካ? እቲ ዒላኹምሲ ክሳዕ መዓስ ኢኹም በይንኩም ክትጥቀምሉ? ለከ ዒላና ደኣ ከም ድሌትና ንዘንት ዕለት ምስ ስድራና ኮይንና ንጥቀመሉ። እንታይ ሓቢጥኩም? ናትኩም ግቡእ ወዲእኹም። ናና ትሕተ ባይታ ማይ ትጥቀሙ ከም ዘለኹም ትፈልጥ ዶ? ዶ ትብለኒ? ትሕቲ ባይታኹም ማይ ከም ዘለዎ ተፈሊጥኩም ደኣ እንተኾንኩም ናትኩም ዒላ ዘይትገብሩ። ልኡኽ ሰበይቶም። ልኡኽ ሰበይቶም ኣይትብለኒ ኢኻ ንስኻ ንዓይ። ክልተ መሰሰል። ከመይ ገይረ ሓዳር ከም ዘግበርኩ እኮ ጽቡቅ ጌርካ ትፈልጥ ኢኻ ንስኻ። ሓዳስ ከይትወቕዓካስ ምሳይ ክትዋቃዕ ደሊኻ? ከይትሰፋ። ደሓን፣ ደሓን። ካልእ ካይመጽእ ፈሪሐ እምበር፣ እቲ ዒላ ኸኣ ካብ ጥንቲ ጥቅምቲ ናይ ኣባሓጎታተይ እዩ ክትፈልጥ። እወ፣ ናይ ኣባሓጎታተይ እዩ። ምፍራሕኻ ጽቡቕ እንድዩ። ዘይትፈልጦ ታሪኽ ምግንጻልካ ግን ገበን እዩ ክትፈልጥ። ሕጂ በል ሓጻር ክነግረካ ንሰበይትኻ፣ ኣብ ዘይክእሎ ኣይተእትውኒ መዓት ከይወርደኒ ኢልካ ኣብ ትሕቲ ኣብራኻ ወዲቕካ ለምና። ደሓን ንሱስ ደሊኻ ትወድቐኒ? ንዓኻ ብሕጊ ከረኻኽበልካ እየ። ኣብ ክፍሊ ማይ ከይደ ኸኣ ኩለን ናብ ገዛውትና ዘለዋ ዒላታት ብምሉአን ብሕጊ ከም ዝርገጣ ክገብረን እየ ክትፈልጥ። ተስወሰሰ ኢለካ። ሕጊ ሓው ሰበይትኻ እናተጠቀምካስ ንዓይ ብሕጊ ከተራኻኽበለይ? ግድ በል፣ ግድ በል፣ ግድ። ኣብቲኣ፣ ኣብታ ስራሕ ወይ ኣብ ገዛ ኣለኹ። ርኸበኒ። ክትርእየኒ ኢኻ፣ በርሀ ኣይኮንኩን ደሓን ክትርእየኒ። ዋዛ መሲልካ ኣነ በርሀ ተዛሪበ ድገርፎ ኣይኮንኩን። ክትርእየኒ ኢኻ ደሓን። ኣንታ ንጉስ ተጸሊሉ እዩ መስለኒ። ዓጃው፣ ዓጃው፣ ዓጃው። ኪድ በል ክጽበየካ እየ። ኣንታ ዓቢልካ ዲኻ? ብላሽ። ኢንታ በርሀ፣ እንታይ ኢኻ ከም ጽሉል በይንኻ ትዛረብ? ደሓን እየ። ደሓን ከ ኣይኮንኩን። ኢሂ፣ ምስ ደቦጭ ዶ ተራኺብኩም ኢኹም? ኣይ፣ በቃ፣ ምስ ደቦጭ ተተራኺብካ መቸም ኣብዛ ስሬኻ ኢኻ ክትሸይን ትደሊ። ኣታ ሕጂ ከፈራሪሕካ ዲታ? እንታይ ደኣ ኾንካ? ሰበይትኻ ወቂዓትካ? ሃበለኒ እምበር። ኣይ፣ ኣታ ከምኡ ክብለካ ከሎስ ክሳብ ርእሱ ጽሩሩ ዝብል ጓው ደይተበለታ? ዳሕራይ ከ? ኣነ ንዓኻ ሒዘ ድላየይ ከም ዘይረክብ ፍሉጥ እንድዩ። ንዓኻ እውን ከምቶም ዝሓለፉ ሰብኡተይ ምፍታሕካ እዩ ዘዋጽኣኒ። ሰነፍ። ኣታ እንታይ ኢኹም ሰነፍ ሰነፍ ትብሉ ዘለኹም ኩልኹም? እንታይ ተዋሪደ እምበር ኣነ። ሕጂ ሕጽር ኣቢልካ ዝወዓልካዮ ጥራሕ ንገረኒ። ንስኻ እውን ንነብስኻ ከምኡ ክትብላ እዩ ዝግባኣካ። ኣነ ሰነፍ ኢልካ ነዛ ነብስኻ ቀጥቅጣ። ኣነ ዝከኣለኒ ገይረ። ዓይነይ ፈጠጥ ኣቢለ ርእየ ከለኺ ደቂስካ ኣይትሕደር። ብሕጊ ከረኻኽበልካ ኢለ እየ ኣነ። ደሓን፣ ሕጂ እውን ከይተሃወኽና ናብዞም ክኢላታት ክፍሊ ማይ ኬድና ብዛዕባ ማይ ዘሎ መጽናዕቲ ከነካይድ ኢና። ካብኡ ዝሓለፈ ኸኣ ሓይሊ ገዳሲ ተኾይኑ ሓይሊ ክንጥቀም ኢና። ዋ! እዛ ብሓይሊ ትብል ቃል ኣይትጸውዒ። ሓይሊ ይጠልመኒ ኣላ ኣነ። ኣታ ሓይሊ ዘይትጥቀም ተኾንካ ኸኣ ክትፍታሕ ኢኻ በል። እወ! እንተ ኣነ እንታይ እየ ትገብሮ? እንታይ ኣነ ቁርሱስ? ኣታ ምስ ሓዳስ ተመርዓኹላ መዓት ብኻ ሞይተ። ወይ! ኣንታ እንታይ እየ ዝገብሮ? ኣንታ ክፈትሓ ዶ ኸዓ? ምዃን ከኣ ከቢድ እዩ። ኣይ ብሳላ እንዴ ስድራይ ዝኣሊ ዘለኹ። ኣይ እቲ ጋራጅ ከኣ ናይ ስድራ እንዲ ኮይኑ። እሞ እንታይ ደኣ እየ ዝገብሮ ኣነ? እንታይ እየ ዝገብሮ? ኣታ እንታይ እየ ዝገብሮ ኣነስ? ኣንታ በዚኣስ ክጽለል እየ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። እይ ደኣ ሓዳስ፣ ኣበይ ደኣ ጸኒሕኪ? ደሓን፣ ደሓን። ብገዛ ዒላና እንዲና ብጽምኢ ማይ ሞይትና ዘለና። ጽምእና ነርውየሉ ግዜ ቀረባ እዩ። ብሕልሚ ኸኣ ርእዩኒ ኣሎ። ኤህ፣ ተደንግጺ ሓዳስ። ኣኺልኪ። መዋእልኪ በቃ ሕማቕ ክትኣልምን ክትሓልምን ክትነብሪ። ኣይ። ኣቲ፣ በጃኺ ኢለኪ፣ በጃኺ ኢለኪ እንዶ ካብ ሕልምኺ ተበራበሪ። ኣነ ሓዳስ፣ ኣነ ነግራም ኣይብሉኽን እዮም። ተጠሊዐ ደው ኢለ እኮ ኢኺ ትርእይኒ ዘለኺ። መንገዲ ሰዓት ማይ ተሰኪምካ፣ ሰዓት ሙሉእ ተናጋሪምካ ደኣ እሞ ክውጻእ ድዩ ዝናብራ? ደሓን፣ ደሓን። ካብ እንዳ ደቦጭ ብቕርሺ ማይ ካብ ምዕዳግ፣ እንዳ ስሌማን ብ5 ቅርሺ ምዕዳግ ሓይሽ። ኦይ! እንዳ በርሀ ነገር ስንቆም ደኣ እሞ ጽባሕ ከኣ ምስ እንዳ ስሌማን ትላኸፉ። ደሓን፣ ደሓን። ድሕሪ ሕጂ ናይ እንዳ በርሀ ቅርሺ ረኺብኩም ማለት ሞት ሓይሽ። ሞት ደኣ ለሚድክዮ እንዲኺ። እንደ ግዜ ክትሞቲ። ሓዳስ፣ ፍቕሪ ወላድ እያ፣ ጽልኢ ግን መኻን እያ። ፍቕሪ ኸዓ ሕሸኪ ክትረብሒ። እምበር ቅርሽኹም ደኣኒ ንዓኹም እኳ ዘይጠቐመ። ኩሉ ጎረባብተይ እንዳ ስዒዳ ሰይቲ ጃዕፈር፣ መርየም ሰይቲ ሱሌማን ነናቶም ዒላ ሒዞምሲ ናይ ምንታይ ዕጫ ኣነ ዒላ ደይብለይ ኣቲ? ዕድልካ መርቕ፣ ዕድልካ ርገም እዩ ሓዳስ። ኣየ ደኣ፣ እዚ ብ5 ቅርሺ ዘምጻእክዮ ማይ ሃፊፉ ከይውዳእኪ ኺዲ። የካይደኒ ጓለይ፣ የካይደኒ። ኪዲ ወ። ትርእይኒ ኢኺ ኸዓ። ኣይ ሓዳስ። ኣብ ገዛ ቤታ ዘሎ ሽሻይ ሓዲጋሲ እንዳማታ ከተንባህቕ እኮ ግዜ ኸይድዋ። ምስኪነይቲ። ኣይ፣ ኣይ እስኺ። ሜሪ ጓለይ፣ ከመይ ቀኒኺ? ከመይ ቀኒኺ? ናስኪ፣ ናስኪ ኮፍ በሊ ጓለይ፣ ኮፍ በሊ። ከመይ ቀኒኹም? ደሓን ዶ? ደሓን ዶ ቀኒኺ? ጽቡቕ፣ ኣምላኽ ይመስገን። ከመይ ቀኒኺ? ደሓን ኢና። እስከ ኣቦኺ ከመይ ኣሎ ኣንቲ? ኣንቲ ዝቕቡእ፣ ዝፍሱህ፣ ዝሕጉስ። ኣንቲ ከምኡ ኣቦኺ እኮ የለን። ኩሉ ግዜ ተፈደል እያ በቃ። ባባ ደሓን እዩ፣ ጽቡቕ ኣሎ፣ እንታይ ከይከውን? ምስ ደቦጭ ዝብሎ ኸ ይኸይድ ኣሎ ዶ? ምስ ባባ ደቦጭ ደኣ ከመይ ገይሮም ክፈላለዩ? ኣይ ብዙሕን ጽቡቕን ሕማቕን ዘሕለፉ ትኽትፋስ ኣዕሩኽን መተዓቢትን እንድዮም። ኣንቲ ሜሪ ጓለይ፣ ኣነ እኮ ዝገርመኒ ሲ፣ ኣንዳይ ዝኣክል ምስዚ ተስፋስ ዝኾነ ደቦጭ ከይሲ ከመይ ኢለ ምሳነ ይገርመኒ እዩ። ባባ በርሀ፣ ተሃዊኸ እየ ዘለኹ ብለኩም ጸኒሐ። እንታይ ድየ ክሰምዓኩም? ሕራይ፣ ናብኡ ገጸይኒ ሜሪ ጓለይ። ርእየ ከለኺ ብኣሙይ፣ ምስ ኣቦኺ ምስ ኣዕለልናሲ፣ ጓለይሲ ኣብ እንዳ ማይ እሰርሕ ኢልኒ፣ ሓቂ ድዩ? እወ፣ ጽቡቕ ኣለኹም፣ ኣብ ማይ እሰርሕ። ግርም፣ ግርም፣ ግርም። ኣቲ ማይ ጥዑም እሞ ከመይ ኣለዎ? ማይ ጽሩይ ከመይ ኣለዎ? ብናፍቖቱ ተወዲኤ እየ ዘለኹ። ክሳዕ ክንዱ፣ እንታይ ድየ ክሕግዘኩም ደሊኹም? እወ፣ ክትሕግዝኒ ደልየ ርእየ ከለኺ፣ ሓደ ነገር እሞ ክትሕግዝኒ ደልየ ሜሪ ጓለይ። ኣረ ጽቡቕ፣ ጥራይ ሕጋዊ ኩን እምበር ኣነ ዓይ ጸገም ዝበሃል የብሉን። ኣይ፣ ሜሪ ጓለይ፣ ሎሚ ገንዘብ እዩ ሕጋዊ ኮይኑ። ርእየ ከለኺ ትሕግዚ፣ ብገንዘብ ተረጊጹ። ሕጂ ግና፣ እዛ ሕጂ ዝነግረኪ እንድሕር ኣስሊጥክለይ፣ ንመዋእልኪ ዘናብር ዓስቢ ክህበኪ እየ። ተሃዊኸ ኣለኹ ክብለኩም ጸኒሐ መስለኒ። ሓዝ በል፣ ሓዝ። ርእየ ከለኺ፣ ከም ትፈልጥዮ፣ ኣነ በርሀን ሓዳስ ሰበይተይን ውጹዓት ኢና። እዞም ኩሎም ጎረባብትና ሓሓደ ወረ ገሊኦም ስኸ ክልተ ዒላ ከለዎ፣ ንሕና ግን ርኢኺ፣ ነዛ እግርና ዕርኽ ነብለላ ዕቋር ማይ እውን የብልና። እቲ ንዓኹም ዘለኩም ንዕኦም ዘይብሎም ከ ኣሎ ዶ? ሜሪ ጓለይ፣ ናብኡ ተትባይ ትእተዊ። ኣነ ዝነግረኪ ዘለኹ እኮ ክትሕግዝኒ ኢለ እየ። ባባ በርሀ፣ እቲ ዝደልዮ ትኽ ኢልካ እንዶ ሕተተኒ። ሕራይ፣ ሕዝ በል። እንታይ ክትመኽርኒ ደልየ መስለኪ? ካብዞም ኣብ ጎረባብትና ዘለዉሲ ከመይ ጌርና ዒላ ንረክብ ክተማኽርኒ እየ ደልየ። ባባ በርሀ፣ እዛ ዘረባ ተዘይልዓልኩማ ሓይሽ መስለኒ። ምኽንያቱ ኩሉ ነገር ብሓይሊ ዘይኮነ ብስምምዕ ይኸውን ዘለዎ። ኣብ ናሕሲ ዘሎ ከተውርድ፣ ኣብ ትሽትሻ ዘሎ ፈንያቶ ዝብል ምስላ ትፈልጥዎ ዶ? ኣንተ ናይ ማይ ፈላጥ ዝብሉኺ ደኣ ናይ ምስላ ተመራመሪ ዲኺ? ምስላታት ጥራይ ዘይኮነ ዛንታታት እውን ጽቡቕ ገይረ ይፈልጥ እየ። ፍቓደኛ ተኾንኩ እውን ኣብ ኣልኬሚስት እትብል መጽሓፍ ዘንበብክዋ ዛንታ ኣላ፣ ገለ መምሃሪት ትኾነትኩም ከዕልለኩም። ኣይ፣ እስከ በሊ ሕራይ ንገርኒ። ሕራይ። ሓደ ጓሳ ኣብ ስጳኛ ነብር ነበረ። እዚ ጓሳሲ ንበረኻ ኣብ ዝወፍረሉ እዋን ኣብ ሓንቲ ዝፈረሰት ገዛ የጽልልን ነተን ኣብ ኢዱ ሒዝወን ዝኸደ ጠዓሞት ድማ ይቋደስ ነበረ። ከምዚ ኢሉ ከሎ ኣብ ዕለታት ሓደ መዓልቲ ካብ እምኒ ናብ ወርቂ ዝቕይሩ ኣብ ግብጺ ከም ዘለዉ ሰምዐ። ንሓሳቡ ዘራጉድ ድማ ሓንቲ ፈላጢት መዝገብ ሃብትኻ ኣብ ግብጺ እዩ ዝርከብ በለቶ እሞ ነተን ጽቡቓትን ዝፈትወንን ኣባጊዑ ሸይጡ ጉዕዞኡ ናብ ግብጺ ገበረ። ከምዚ ኢሉ ነዊሕ እዋን ምስ ቀጸለ ስጋብ ንዓዱ መምለሲ ዝኾኖ ዝስእን ኣዝዩ ጠፈሸ። ብድሕሪኡ ኣብ ከምዚ ኩነታት ከሎ እዚ ዶ ኸውን መዝገብ ሃብተይ? እዚ እባ ክኸውን ክብል ብዙሕ ግዜ ሓለፎ። ከሕጽረልኩም ግዳ። ድሕሪ ነዊሕ እዋን ወላ ሓንቲ ብዛ ኢዱ ዘይብሉ ጥራይ ኢዱ ንዓዱ ተመልሰ። ምስተን ጽቡቓት ኣባጊዑ ኮይኑ ዘዕርፈላ ዝነበረ ቦታ ብምኻድ ድማ ከስተንትን ጀመረ። ኣብ መወዳእታ ድማ ነታ ዝዓነወት ገዛ ቤቱ ንምግባር ክፍሕር ጀመረ እሞ ኣብ ማእከል እታ ፈራስ ገዛ ድማ ኣዝዩ ክቡር ዕንቂ፣ ወርቂ፣ ኣልማዝ ረኸበ እብለኩም። ኣንቲ ሕራይ እሞ ሕጂ መሲልካ እንታይ ኣምጻኻ ይብሉ ለባማት። እንታይ ኣምጺኺ ዶ? ባባ በርሀ፣ መዝገብ ሃብትኹም ኣብ ውሽጢ ቤትኩም ደኣ ድለይዎ። ሕጂ ግዳ ከይደ። ሜሪ ጓለይ፣ ባሻ ዲስ ተኸደ ወዳእና እኮ። እሞ ዶ ወዲ ጀመርና እኮ ዶ ወዳእና ኣንቲ ሜሪ። ኣንቲ ንዓባ። ኣነ በርሀ የርፎ ደይብል። ዘዝመጽእ ሰብ ክስሕለቀለይ እምበር ተዋሪደ ኣነ። ሓዳስ፣ እዚ ኩሉ ኸኣ ብሰንክኺ እዩ። እምበር ገዛ ደኣ እንታይ ዶ ጎድሎ እዩ? እንታይ ጎድሎ? እንትርፎ ዒላሲ እንታይ ጎድሎ? 10 ግዜ ዒላ፣ ዒላ፣ ኣቶ ወጻኹ፣ ዒላ፣ ዒላ ክትብል ግን፣ ናይ ውሽጢ ሃብተይ ዋላ ሓንቲ ክፍትሽ ኣይከኣልኩ። ወይ ኣነ በርሀ። ወይ ኣፈይ፣ ወይ ነደድኩ፣ ወይ ሓረርኩ። ኣቲ ማይ እስከ ሃብኒ፣ ያ፣ ማይ እስከ ሃብኒ። እንዳ በርሄ ኣይደቀሱን ዘለዉ ዶ በጪ? እዋ፣ ኣንቲ ዘይናቱ ዝደሊ ሰብ ካብ መዓስ ይድቅስ ርኢኺ? ዘይናትካ ምምናይ ነቲ ዝነበረካ ናትካ እዩ ዘስእነካ። ሁከት ሰድድ ኣለ በረከት ይብሉ ኣቦታት። ወረ እንታይ እዩ ሕማሞም ኣንጻር ሓቂ ክኸዱ ዝደፍኦም ዘሎ? ስስዐ። ስስዕቲ እኮ ርኢኺ ኣለኺ፣ ገዛእ ነብስኻ ትገርፈሉ ሕሱም በትሪ እኮ እዩ። ደቦጨይ፣ ኣቐዲምካ ገለ ነገር ክግበር ኣለዎ። እንዳ ሓዳስ ዘቕስኑና ኣይመስሉን እዮም። ዋይ፣ ኣንቲ ኣንጻር ሓቂ ገጢሙ ዝተዓወተ የለን። በረኻ ርኢኺ ኣለኻ፣ ሓዳስ ኮርነፍ፣ ኮርነፍ፣ ኮርነፍ ኢላ ኮርነፍ፣ ኮርነፍ ተኢላትሉ ምሳና ብምባኣስ መተዓረቂ ክኾነ ዝደሊ። ኣይትሰከፍሉ፣ ዋይ። ሰብኣይሲ ከምዚ ከማኻ እዩ። ገጹ ዕቱብ፣ መንፈሱ ርጉእ። ኮታሲ ተዛሪቡ ዘስምዕ፣ ሃሪሙ ዘድምዕ ተኾነ እዩ እምበሪ፣ ኣይ፣ ፈትሕ ስረ ሰብኣይ ጽልኣለይ ደቦጨይ። ግና ሰብኣይ ንሰበይቱ እዩ ዝመስል። ሰበይትኻ ርኢኺ ኣለኺ ለባምን ቅንዕትን እንተኾይና፣ ኣብ ቅድሚ ኩሎም መሳቱኻ ርኢኺ ኣለኺ ተሓፋርን ክቡርን ኢኻ ትኸውን። ኣይ፣ ናትካ ደኣ ኮይና። ኣበይ ደኣ ከይዶም እቶም ቆልዑ? ወይለከ፣ ገዛ ኣቦኦም ከጸብቑ ኩሎም ላዕልን ታሕትን ይብሉ ኣለዉ። ኣብዚ ሰዓት እዚ ደኣ እሞ ኣበይ ክትረኽቦም ኢልካዮም ኢኻ? ኣንቲ ሰንበት ኮይኑ ዘይረኣኽዎም ኢለ እምበር ሓቅኺ። ተመስገን። ውሉድካ ከም ኢድካን እግርኻን ከም ምዃን ዝዓቢ ጸጋ የለን። ውሉድ እኮ ንወላዲኡ እዩ ዝመስል ደቦጨይ። ሓቅኺ፣ ሓቅኺ፣ ሓቅኺ። እዋ። ኣየኸየ። እዋይ፣ ኣለዋ ድያ ጸባ? ደግመካ ዶ? እወ፣ ድገም፣ ድገም። ኣምጻልካ። ኣምጻልካ ደቦጨይ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ከመይ ቀኒና? ሓንቲ ቀኒኺ፣ ሓንቲ ቀኒኺ፣ ሓንቲ ቀኒኺ። ሰላም በልያ ነዲኺ ኸዓ። ሰላም በልያ። ሰላም እዛ ጓለይ። ደሓን ዶ ኣለኺ? ከመይ ኣለና? ደሓን ደሓን ዶ? ሜሪ ጓለይ፣ ደሓን ዶ ቀኒኺ? ከመይ ኢልኪ ቀኒኺ? እዚኣ ትሪኣ ኣለኺ፣ ወላ ዓናይ ዝበልኩኺ እዚኣ እያ። ዋይ፣ ጽብቕተይ። ንዕስከ፣ ንዕስኪ ጽቡቕ ጌርኪ ሰዓምኒ። ደሓን ዶ ኣለኺ? ከመይ ቀኒና? ደሓን ዶ? ዓንደይ ከ ደሓን ዶ ኣለዉ? ደሓን እዮም። ሕራይ፣ ሕራይ እዛ ጓለይ። በሉ ተሃዊኸ ኣለኹ፣ ኣነ ገዲፈኩም ክኸይድ። ሕራይ እዛ ጓለይ። ሕራይ፣ ብሩኽ መዓልቲ። ሕራይ፣ ብሩኽ መዓልቲ። ሕራይ። እዚኣ እታ ናይ ምህርቲ ናይ ማይ ዝበልኩኺ። ዶ? እሞ ክትሕግዘና ትኽእል እያ። ቴሌፎና ከ ሒዝካ ዶ? ሒዘ። ኣንቲ ከመይ ዝመሰለት ምህርቲ ቆልዓ ድዩ ወሊዱ ዓንዳይ? እሞ ኣብዚ ንሓስቦ ዘለና ደኣ ክትሕግዘና ምኸኣለት ዶ? ኣይ፣ ኣይመስለንን። ግን ብዙሕ ተስፋ ኣይሃበትንን። ከእምናስ ኣይከኣልኩን። ኣይ፣ ኣይ በርሀ ሓሻኪ። ነብስኻ ዘይኣመንካያ ዘለኻ? እንታይ ደኣ ኮርነፍነፍ ትብለለይ? ሓቂ እኮ እየ ዝዛረበካ ዘለኹ። ብዝኾነ፣ ንስኻ ብዛዕባ ማይ ጽቡቕ ኣፍልጦ ስለ ዘይብልካ፣ ጽቡቕ ገይሩ ብእምሮኻ ክስወጠካ መታን፣ ነዛ ቆልዓ ደዊለ ንዒ መሃርዮ ክብላ እየ። ዋይ፣ ብዛዕባ ጥቕሚ ማይ ደኣ እንታይ ምርዳእ ደልየ፣ እዚ ማይ ሰትዮ፣ ማይ ሰትዮ ዶ ኣይኮነን? ካልእ እንታይ ኣለዎ ድዩ? ኣይ፣ ኣፍልጦ ተዝህልወካ ደኣ እዞም ኩሎም ጎረባብትኻ ወኒኖሞ ዘለዉ ክትውንን ህርዲግ ኢልካ ከይደቀስካ ምሓደርካ። ኣንቲ ሓዳስ፣ እንታይ ኮንኪ እንዳፍለጥኪ ትጋገዪ? ንሕናሲ ንዒላ ዝኸውን መሬት ከም ደይብልና ትፈልጢ ኢኺ ጽቡቕ ጌርኪ። ስቕ ጥራሕ በል። ግድን ብዛዕባ ማይ ክትመሃር ኢኻ። ፈተና እውን ክትገብረልካ እያ። ትሕቲ 75 እንድሕር ደኣ ኣምጺኻ ብናተይ መምዘኒ ስለ ዘይሓለፍካ ክትደግም ኢኻ። ስለዚ ትምህርትኻ ምስ ጀመርካ ካልእ ማልእ ዕላል ገዲፍካ እንታ ዕላሉ ዝኾንካ ሰብኣይ ትኽ ኢልካ ተጽንዕ። ሕራይ ሓዳሰይ፣ ደሓን ደልክዮ ይኹን። ሓዳስ ኣይትኣዝዝ፣ ማይ ኣይሓንዝዝ እኳ ተባሂሉ እዩ። ኣይ፣ ከይደ ግዳ ንስኻ ገዛ ሓሊፍካ ጽናሕ፣ ንኸርክበካ። በርሀ፣ ኣታ በርሀ! ኣንታ እንታይ ኢኻ? ንስኻ ንዓይ መዛርብቲ ኣይኮንካን። ሎሚ እውን ተቖጢዕካ ኣለኻ መስለኒ። ናቲ ናብራ ስኢልካ ሂደ ወይ? ነልካ ሓዳስ ካን ምእታው ምውጻእ ከሊኣትኒ። ዒላ ጥራይ መውጽኢ ኣፋ ኮይኑ ዘሎ። ዒላ ከየምጸኹላ ኣይተደቅሰንን እያ። እሞ ዒላ ደኣ ካበይ ከተምጽኣላ? ኣንታ ለወጭ፣ ኣንዳ ተኾይኑለይሲ ካባኻ እዩ እቲ ሕልመይ። በጃኻ ኢለካ ሓንቲ ዒላ ሃበኒ፣ ሓንቲ። ኣይ በርሀ፣ ሓዳስ ስለ ዘጋገየትካስ ኣብ ዓለም ተሰሚዑ ዘይፈልጥ ሕቶ ትሓትት ኣለኻ። እቲ ዒላ እኮ ርስቲ ኣቦታተይ እኮ እዩ። ናብዚኣ ተዘይጠመትካ ክሕሸካ እዩ። ተዘይኮይኑ ኩሉ ናይ ዓለም ጸገማት ርኢኻ ኦሆይ ክብለካ እዩ። በዚ ተኾይኑ ተመልስኻሲ ከይደ፣ ሰዓት ከኣ ኣኺሉኒ ኣሎ። እዋይ፣ ሰበይቲ ዝለኣኸቶ ካብ ኣንበሳ ነይፈርህ ዝበሃልስ ከምዚ ናትካ እኮ እዩ። ኣንታ ዘይሕሱብ ሕሲባ እንደ ግዳይ ኣብ ዘይጸገሙ ከተእትዋ እያ። እወይ ኣነ በርሀ፣ እወይ ኣነ በርሀ። ለካ መሲልኒ ካብ ሰቡ ዝጎርሐ። በቲ ሓደ ኢደይ መጽሓፍ ቅዱስ፣ በቲ ሓደ ሴፍ ተኾልኲለ። ካብ ኣብ ጎቦ ምስ ሓዳስ ጨዓ ተጎዝጒዘ ይነብር ኣለኹ ከም ሕዙን ተኪዘ። ዋይ! እወይ ኣነ ዝናብራ ናተይሲ። እዋይ! ሄሎ። ሄሎ፣ ጓል ዝዝፈቱ ሓወይ፣ ደሓን ዶ ውዒልኪ? ሄሎ፣ እሞ ሓዳስ፣ ከመይ ውዒልክን? ደሓን ኢና መስገን። ደሓን ዶ ቀኒኺ? በርሀ ደኣ መጺእኪ ዶ? እዋ፣ ኣይመጸንን፣ ደንጒዩኒ፣ ኣነ ከማን ካብ ሕጂ ካብ ገዛ ወጺአ። ውይ፣ ኣቲ ናበይ ደኣ ኣቢሉ ዝዕነ እዚ? በሊ እስከ ደሓን፣ እንታይ ክገብር እየ መሲልኪ? እንታይ? ኣብዚ ጎረቤትና እንዲ ዘውሪ ዝህሉ፣ ካብኣ ወጢጠ ናብዛ ገዝኡ ከምጽእ እየ። እስኺ ግን በጃኺ፣ በጃኺ ናብዛ ገዛ መጺኺ መሃርለይ። ሕራይ ጽቡቕ፣ ይመጾ። ኣብታ ጉዳይ ብጽሕ ኢለ ክመጽእ እየ እሞ ሽዑ ክሓልፈኩም እየ። ሕራይ፣ ሕራይ እዛ ጓለይ፣ ሕራይ እዛ ጓለይ። ቻው በሊ። ሕራይ በቃ፣ ቻው። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሕጂ እዚኣ ጥራዝኩም ኣዕጽዋ ባባ በርሀ። ካብዚኣ ሎማዓንቲ ዝመሃርኩኹም ሕቶታት ኣለዋኒ፣ ሓተኩም እየ። ግርም። ናይ ሎማዓንቲ ትምህርትና ብዛዕባ እንታይ እዩ ነይሩ? ብዛዕባ ማይን ጥቕሙን እያ ነይራ እታ ትምህርቲ። ንፉዕ ባባ በርሀ። ሕጂ ቅድሚ ናብቲ ቀንዲ ኣርእስትና ምኻደይ፣ ማይ ኣበይ ይርከብ? ዝቐልል ሕቶ። ማይ ደኣ ርኢኺ፣ ኣብ እንዳ ደቦጭ ይርከብ፣ ኣብ እንዳ ጃዕፈር ይርከብ፣ ኣብ እንዳ ሱሌማን ከኣ ይርከብ። ኣቱም ባባ በርሀ፣ እንታይ ደኣ ክብለኩም ጸኒሐ? ማይ ደኣ ኣብ ውቅያኖሳት፣ ባሕርታት፣ ቀላያት፣ ዲጋታት፣ ዒላታት እዩ ዝርከብ። ሕጂ ተረዲእኩም እስከ ድገሙለይ እስከ። ደግማ። ማይ ኣብ ውቅያኖሳት፣ ኣብ ባሕርታት፣ ኣብ ዲጋታት፣ ኣብ ቀላያት፣ ኣብ እንዳ ደቦጭ፣ እንዳ ጃዕፈር፣ እንዳ ሱሌማን ከኣ ይርከብ። መቸም ሓሳብ ዛቲ ይወጽእ ድዩ? ሃራይ። ማይከ ዝኾነ ሽታ፣ ሕብሪ፣ ከምኡውን መቐረት ከም ዘይብሉ ክትፈልጡ ዶ? ፈልጥ። ማይ ሽታ ይኹን ሕብሪ የብሉን። ግን ሓደ ሓደ ግዜ ጨውጨው ይጥዕም እዩ። ሃራይ በል ባባ በርሀ። ካብ ጥቕምታት ማይ እስከ ሰለስተ ጥቀሰለይ ሕጂ። ሓዚ። ቀዳማይ መሐንበሲ፣ ካልኣይ ድማ መናፈሲ፣ ሳልሰይቲ፣ ዋይ፣ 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 ዋይ። ይቕሬታ ግበርለይ፣ እዛ ሳልሰይትስ ጠፊኣትኒ ኣላ። ኣየ ባባ በርሀ፣ ማይ እንታይ ድየ ክብለኩም ጸኒሐ? ንጽምእና መርወዪ፣ ንህይወታውያን መዕቆብን መንበርን፣ ንመጽረይ ኣካላትናን ንብረትናን፣ ከምኡ እውን ንኣታኽልቲ መዕበዪ ክብለኩም ጸኒሐ ምሽ? ብሕጽር ዝበለስ ብዘይ ማይ ህይወት ዝበሃል የለን። ሕጂ ከ ተረዲእኩም? እንታይ ደኣ እዩ ተሓዋውሱኒ ዘሎ ደኣ? ሓዳስ ኣላትኒ መስለኪ? ቀንዲ ጥቕሚ ናይ ማይ መሐንበስን መናፈስን እኳ ኢላትኒ። ደሓን ባባ በርሀ፣ እዘን ሂበኩም ዘለኹ ጽሑፋት ጽቡቕ ጌርኩም ኣጽንዕወን። እወ። ጽባሕ ፈተና ክህልወና እዩ። ናይ ጽባሕ ትምህርትና ድማ ብዛዕባ ሸፈነ ማይ ኣብ ዓለምናን ኣብ ህይወታውያን ክኸውን እዩ። ግርም። ሕጂ ግን ብሩኽ መዓልቲ። ከይትርስዕዋ ግን እዛ ሂበኩም ዘለኹ ጽሑፍ ኣጽንዕዋ ኢኹም። እንሄ፣ እንታይ ግድኺ? ሓራይ፣ ቻው በል እዛ ጓለይ። ብሩኽ መዓልቲ። ሂታ በርሀ፣ ተጽንዕ ዶ ኣለኻ? ሓዳስ መጺእኺ ዲኺ? ወ፣ የጽንዕ ኣለኹ። ጽባሕ ከኣ ናይ መወዳእታ ዓመት ፈተና ናይ ገላትኒ። ጽቡቕ፣ ኣይትሕመቕ ኢኻ ኸኣ። ሓድሽ ገመድን ሓድሽ ሻንኬሎን ከኣ ንህለካ። ሓዳስ፣ እዚ እንታይ ክኸውን እዩ? ንምንታይ ከምጺእክዮ? እዚ ደኣ እሞ ትምህርትኻ ምስ ወዳእኻ፣ ዒላና ምስ ተረከብና መገለሊ ማይ ክኾነና። ኣንቲ ሓዳስ፣ ቀንዲ ጥቕሚ ናይ ማይ መናፈስን መሐንበስን ዲኮንክን ኢልክኒ? እሂ እሞ እንተኾንካ? መምህር ግን እንታይ ኢላትኒ መስልኪ? ቀንዲ ጥቕሚ ናይ ማይ መርወዪ ጽምኢ፣ መዕቆቢ ናይቶም ኣብኡ ዝነብሩ እንስሳታትን ከምኦም ዝኣመሰሉ ነገራትን እያ ኢላትኒ። እወ፣ ኣነ እኮ እቲ ቀንዲ ጥቕሚ ናይ ማይ እየ ነጊረካ። መምህርካ ኸኣ እቲ ብኻልኣይ ደረጃ ዝስራዕ ጥቕሚ ናይ ማይ እያ ነጊራትካ። ትምህርትኻ ምስ ወዳእካ ኸኣ ካብ ዝኾነ ጎረቤት ዒላና ክንርከብ ኢና። ብፍላይ ከኣ ካብ እንዳ ደቦጭ። ሓዳሰይ፣ ማይ ክንድዚ ዝኣክል ጥቕሚ እንድሕር ሃለዎ ደኣ ግድን እምበር ክንሕዝ ኣለና። እወ፣ ደቅና ኸኣ ትሪኦም ኣለኻ፣ ሓሽከትከት እዮም ድብሉ ደለዉ። ስለዚስ ብዘይ ዒላስ ከመይ ኢልካ ኢኻ ክተንብሮም ትኽእል? መምህር እንታይ ኢላትኒ መስልኪ? ማይ ብዘይ ማይ ኢላትኒ። ብዘይ ማይ ህይወት የለን እኮ ኢላትኒ። ሓቃ፣ ብዘይ ማይ ደኣ እንታይ ህይወት ክህሉ? በል፣ ንስኻ ውራይ መጽናዕትኻ ግበር እሞ፣ ኣነ ኸኣ ምድራርኩም ክገብር። ሕራይ፣ ወይልከ። ግዳ፣ ምዕራፍ 1 ማይን ጥቕሙን። ምዕራፍ 2 ማይን ህይወታውያንን። ምዕራፍ 3 ማይ ዝርከበሎም ስፍራታት። ኣንታ ቀስ ኢልካ ኣንብብ። ኣንታ ሓዳሰይ፣ እሞ ዓው ኢልካ ምንባብ ንዓይ ዝርድኣኒ። እሞ ጽቡቕ ገይሩ ክርድኣካ መጉልሒ ድምጺ ከምጸልካ። ኣበይ ደሎ ዕነ እዩ ጓለይ እዚ? ሓንሳብ ኣጽንዖ ትብሊ፣ ሓንሳብ ከኣ ቀስ ኢሉ ኣወል ትብሊ። ሰቢሎሞ፣ ሰቢሎሞ፣ ሰቢሎሞ። ስምዒ እስከ መምህረይ፣ ሕጂሲ ትምህርቲ ምስ ወዳእኹ፣ ካብዘን ትርእየን ዘለኺ፣ ርእየን። ካብዘን ፊስቶ እዚአን ክገላገልሲ፣ ናይ መን ዒላ ተወሰድኩ ይሕሸኒ? ባባ በርሀ፣ ኣነ እኮ ፍልጠትኩም ከተዕብዩ፣ ኣብ ማይ ዘለኩም ኣመላኽታን ኣተሓሕዛን ክትልውጡ እየ ዝምህረኩም ዘለኹ እምበር፣ ናይ እንዳ መን ዒላ ደኣ ትወስዱ ደሊኹም? ለውጢ ናይ ኣተሓሳስባ ከይገበርካ ትምህርቲ ምውሳኽ ካብ ጥቕሚ ጉድኣቱ ይበዝሕ። ስለዚ ተጠንቀቑ። መምህረ፣ ሓዳስ ግን ትምህርቲ ምስ ወዳእኻ ግድን ሓንቲ ዒላ ትወስድ ኣለካ እያ ትብል ዘላ። ባባ በርሀ ኣይትጋገዩ። እንተኽኢልኩም ኣብ ገዛኹም ዘሎ ሃብቲ ውሑድ ኣይኮነን። ስለዚ ምስ ኩሎም ጎረባብትኹም ተሰማሚዕኩም ተተጠቀምኩሉ ይሓይሽ። ተጠንቀቑ። ልብኹም ኣዕብዩ። ኦይ፣ ሓዳስ ዘረባ ዘስ ኣይሰማማዓሉን እያ። እምበር ኣንዳ እንታይ ባህጊ ባእሲ ደለኒ? ናይ ፍቕሪ እንዲ መዝሙረይ። ናይ ፍቕሪ ተግባር ደይብለይ እምበር። ግን ከ እንታይ ክገብር? ተገዲደ። ዓቕለይ ጸቢብኒ እንታይ ክገብር ኢልክኒ? ኣነ ወይ ኣነ ድሮ ወይ ኣነስ ወይ ኣነ መምህር ወይ ኣነ መምህር። ኣይ። ደሓን፣ ደሓን ባባ በርሀ ኣይትንብዑ እባ። ኩሉ ነገር ብምስትውዓል ኪድዎ። ካብ ኩሉ ግን ንማማ ሓዳስ ዘጋግይዋ ሰባት ከይህልዉ መጽናዕቲ ግበሩ። ኣይ፣ ኣቲ መቑሑ ተኸፊትካ እሞ ምስትውዓል ኣበይ ክህሉ ኢልኪ ኢኺ? ሕጂ ግን ደሓን። እዛ ዝበልክያ ዘረባ ግን ኣብ ኣሜሪካ ዘሎ ሓዋ ንሱ እዩ እዛ ኩላ ዝገብር ዘሎ። ክረኻኽበሉ እየ ደሓን፣ ክረኻኽበሉ እየ፣ ክርእየኒ እየ ደሓን። ናይዛ ጥራዝ ንግበር መምህረይ። ፈተና ከመይ ሰሪሐ? ደሓን ኢኹም፣ 74 ካብ 100 ኣምጺኹም። ዋ! መምህረይ፣ ደሓን ታኽርየሉ፣ ታኽርየሉ። መምህረይ፣ ሓደራኺ፣ ሓደራኺ ሓንቲ ነጥቢ መልእለይ። ሓዳስ 75 እንተዘየምጺኻ ዓመት ምሉእ ትምህርቲ ክትደግማ ኢኻ ኢላትኒ እያ። በጃኺ ናግፍኒ፣ ሓደራኺ ካብዚኣ። ከተጽንዑ እኳ እዩ ዝግባኣኩም ነይሩ። ነጥቢ ምምላእ ኣንጻር ሞያይ ስለ ዝኾነ እዚኣ ፍጹም ኣይትሕሰብዋ። ኣንቲ መምህር፣ ሓደራኺ፣ ሓንቲ ነጥቢ መልእለይ ይብለኪ ኣለኹ። ድሕሪ ሕጂ ደግማኒ። ከጽንዕ ድሕሪ ሕጂ፣ በጃኺ፣ በጃኺ፣ በጃኺ መምህረይ። ደሓን በሉ፣ እንታይ ደኣ እሞ፣ ንስኹም ካብ ትብደሉ ኣነ ሞያይ ክብደል። እኮ እንታይ ደኣ እሞ፣ ካብ ሰብ ዝብደልሲ ሞያ ምብዳል ሓይሽ። እዚኣ ኸኣ ራህያ ገምጢልክያ ኣለኺ። ከምቲ ርእሰይ ተገምጢሉ ዘለኹ ከኣ ገምጢልክያ። እንት ደኣ። እዚኣ ግን ከይትድገም። ኣይ፣ ኣይደግማን። ኣሰይ፣ እቲ እርማት ከኣ ክንደይ ጽቡቕ ደኣ እዩ። ግን፣ ዋይ፣ ተመስገን፣ ተመስገን። የቐንየለይ። ባዕ፣ ኣብ ከተማ ምስ ኣተና ከኣ ኮኳ ክጋብዘ። እዚ በርሀሲ ብዛዕባ ማይ ትምህርቲ ወሲዱስ ክምረቕ ውዒሉ ኢሎሞ። ዶ ትብልኒ? ኢዳኸ ንመመረቕትኡ ዝተገብረ ድግስ ኢሎም ኸዓ ንደቁ ዓመት ሙሉእ መብልዒ ሓሻካ። ዋይ፣ መሓሾ፣ መሓሾ። ኣቲ ነቲ ህርፋን ናይ ማይሲ ተዘሓሓሎ ኢሉ እዩ ዝኸውን። እንድዒ ወደይ፣ እንድዒ። እንዳ በርሀሲ ልቢ ሓጽሮም ኣሎ። እሞ፣ ኣንታ ወረ መን እዩ ጆኹም ዝብሎም ዘሎ? እቲ ኣብ ኣሜሪካ ዘሎ ሓዊ ሓዳስ እምበር ካልእ ደኣ መን ክኸውን? ኣሃ፣ እሱ ዝገብር እዩ። ክንደይ ሰብ ዘየናቖተ ወስላት ዝኾነ ፍጥረት። ደሓን፣ እቲ ከልቢ ይንባሕ፣ እቲ ገመል ግና ጉዕዞኡ ኣየቋርጽን። ኣየቋርጽን። ዋ! ዋ! እንታ፣ ብልክዕ። ኣቶ ራሄል ዶ? እናዘከርናዮ ደዊሉ በረ። ሕጂ ከ እንታይ ደሊካ ኣታ? ዋ! ሃሎ በርሀ፣ ኣታ እንቋዕ ሓጎሰካ ከኣ ተመሪቕካ ሰሚዕና። ደሓን፣ ደሓን፣ ደሓን ናቱስ ብቐደም ይምረቕ። ሕጂ ግን ክዛረበካ ደልየ ነይረ። ኣበይ ጸንሓኒ? እይ፣ ብደሓን። ምሳኻ ዶ ደሓን ኣሎ እዩ? ብዛዕባ ዒላይ ከዛርበካ ደልየ ኣለኹ። ብዛዕባ ዒላይ? ኣየናይ ዒላኸ? ብዛዕባ ሰኬሎ እዩ ክትብል ዲኻ? እታ ሒዝካያ ዘለኻ ዒላይ ዒላ ኣቦታተይ ግዲ። በረ፣ ልቢ ዕቢ ከይትጋገ። ነቦኻ ዝረኸበ ከይረኽበካ። ዘይናትካ ኣይትተምነ፣ ብኽፉእ ከይትጠፍእ። እሞ ሕጂስ ኣይትረኽበኒ ኢኻ ማለት ድዩ? ኪድ፣ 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 ኣብ ንጹፍ ዓራትካ ደቂስካ ምስ ሕልምኻ ጥራይ ተራኸብ። ዋ! በል ሕርር፣ ኩምትር ክትብል ከኣኒ ስሌማን ዒላ ሂቡኒ ኣሎ ክትፈልጥ። ኣንታ ስሌማን፣ ዋይ፣ ኣብ ዓራት ደቂስካ እንዲኻ ትድውለለይ ዘለኻ። በል ሕልምኻ ቀጽሎ፣ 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 ቀጽሎ። ሕርር ክትብል ምእንቲ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኣታ ሓዳስ ኣለኺ ዶ? ኣለኹ። ዋይ፣ ኣሰይ! ዋይ። ኣሰይ፣ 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 በርሀ እንደ ልበይ። እውይ፣ ሕጂ ኢኻ ሰብኣይ ዝኾንካለይ። ተመስገን፣ ተመስገን። ሩፍ ኢልና ካብ እንዳ ስሌማን ዒላ ምርካብና። ወ፣ ወ፣ ወ። ወ። ተመስገን፣ ወ። እታ ዝወሰድካያ ትምህርቲ ኸዓ ከይጠቐመትካ ኣይተረፈትን፣ በርሀ እንደ ልበይ። ከመይ ደኣ? ማይን ጥቕሙን ምስ ፈለጥና እኮ ኢና ረኺ ማይ ከም ንውንን ገይርና ዘሎ። ወ፣ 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 በርሀ። ሕጂ ኸዓ ተደሊኺ ተሓጸብሉ፣ ተደሊኺ ኮፍ ኢልኪ እግርኺ ትብሉ። ኣሰይ፣ ኣሰይ፣ በርሀ፣ ኣሰይ። ግራ፣ ሕዚ፣ ከይትኹዕዮ፣ ከይትኹዕዮ፣ ቀስ በሊ። ቀስ፣ ቀስ፣ ቀስ። ኣዚኣ ንግበራ ዋላ። ቀስ። እዋይ በርሀ፣ ዋይ በርሀ፣ ዋይ በርሀ፣ ዋይ በርሀ። ዋይ ብርሃን ትርኢ። ዋይ ብርሃን። ዋ፣ ኣቲ ክሕምስኒ ጸኒሐ። ዋ፣ እቲ ዒላ ደኣ በሎ። ኣቲ ቤት ዘለኹ ተሓዳስ። ኣበይ ክትህሉ ንስኻ ደኣ ብጀካ ኣብ ዓራትካ። ንእሽተይ ዘይብልካ ከምቶም መሳቱኻ። ኣኽለኒ ምሳኻስ ኣነስ ክፈትሓካ። ወይ ኣነ፣ ወይ ኣነ በርሀ እንታይ እየ ዝገብሮ? ኣብ ዘይውራየ ዝድስቕ ከበሮ። ብሰንክኺ ፈትየ ሰብ ዘይገብሮ። ትምኒት ናይ ልበይ ዘከናውነለይ፣ ሓሳብ ናይ ዒላይ ዘስምረለይ፣ ክደሊ ኣነስ ክሳብ ዝኾነለይ። ከቑመልኪ ኢለ ክንደይ ዘይሰገድኩ፣ ከስምረልኪ ኢለ ኣበይ ዘይሓደርኩ፣ ላዕልን ታሕትን ኢለ እንታይ ዘይሓሰኹ፣ ሕሉፍ ሓሊፍኒ ሰይጣን እየ ዘምለኽኩ። ግን ምዃን ኣብኒ ቀቢጸ እነሀልኪ ጭራይ እኳ ደጎልኩ። ዓሕ ኢለ ትማሊ፣ ዓሕ ኢለ ሎሚ፣ ዝረክብ መሲልኒ ንእሽተይ ከም ዓሚ። እሞ የለን፣ ይሕሸኪ ብዘለካ ምትኳስ። ዋ፣ ናበይ ህድማ? ዋ። ናበይ ህድማ? ዋ፣ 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 ዋ። ንዓዳ። ዋ። ኣታስ! ኣታስ! ዋ! ኣታ! ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ፣ ሰብ ኢሎም፣ ሰብ ኢሎም፣ ሰብ